بسم الله الرحمن الرحيم، والصلاة والسلام على رسوله الكريم وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። السلام عليكم ورحمة الله تعالى وبركاته. وأهلا وسهلا ومرحبا بكم. ኣነ ሓፍትኹም ከውተር ዓብድራሕማን ኣብዚኣ እዋን እዚኣ ካብ ሚኒያፖሊስ ሚነሶታ ኮይነ ይድውለልኩም ኣለኹ። ኣብ ዘለኹም ሃሊኹም እንሻኣላህ ሰላም ዘለዎ ምሸት የማስየና፣ ኼር ዘለዎ ምስ ሙሉእ ጥዕናኹም ተስፋ ንገብር። እምበኣርከስ ናይ ሎማዓልቲ ምሸት EMC ስፖንሰር ዝኾነ ወይ ድማ EMC መጅልስ እስላም ኤሪትሪ ዘካይዶ ዘሎ ምንቅስቃስ ናይ ማሕበር ናይ ደቂ ኣንስትዮ ኤርትራውያን ኣስላም ምዃኑ፣ እዚ ወርሓዊ ሓለቃ ወይ ድማ ዕልሚ ብሸኽ እስማዒል ሙክታር ወይ ድማ ወዲ ሙፍቲ ይካየድ ከም ዘሎ ንሕና ነካይዶ ዘለና ክንሕብር ንፈቱ። ንሕና ዘድልየና ዘሎ እምበኣርከስ ካባኻትክን ሓሳብ፣ ርእይቶ፣ ዝኾነ ሕቶ ተለክን ወላ ማዕዳ ተለክን ክትሳተፋ ምሳና ክትነግራና፣ ከይሓፈርክን ከይተሰከፍክን ምሳና ክትሳተፋ ክትነግራና ክተካፍላና እንዳተተምነና፣ ናይ ሎመዓልቲ እምበኣር ፕሮግራም ክንኣቱ ኢና። ዝኾነ ዘለክን ሕቶታት ከም ዝበልክዎ፣ ሓላፊት ናይ ማሕበር ናይ ደቂ ኣንስትዮ ኤርትራውያን ኸይርያ ሸሪፍ ካብ ቫንኩቨር ካናዳ ንሳ ምዃና ንዓ ክትብላላ ትኽእላ፣ ወይ ኢሜይል ትሰዳላ ወይ ድማ ምሳኣ ክትራኸባ ከም ትኽእላ ክንሕብር ንፈቱ። ኣብ ብዙሕ ፕሮግራማት ኣለና፣ ብዙሕ ምንቅስቃሳት ወይ ድማ ኣክቲቪቲስ ንሓስብ፣ ግን እቲ ሽግር እንታይ ኮይኑ፣ እተን ዝሕግዛ ብጣዕሚ ስለ ዝወሓዳ፣ ንሕና እንታይ ኢና ንብል ኣለና፣ በጃኻትክን ሓገዝ የድልየና፣ ደውላልና፣ ተራኸባ ምሳና። ኦኬ፣ ሶሪ። እምበኣርከስ ከምቲ ውዕልና ናይ ሎመዓልቲ ኣርእስቲ ብዛዕባ ናይ ረመዳን እያ። ረመዳን ሰብ ዘለዎ ረመዳን ይምፅኣና እንሻኣላህ። መቕቡል ይኹን እቲ ስያም ወቲ ቅያም ወቲ ርኩዕ ወቲ ስጁድ። ናይ ሎመዓልቲ ኣርእስቲ ከመይ ጌርና ናብ ረቢ ኣፀቢቕና ክንቀርብ ከም ንኽእል እዚ ከካፍለና ደልዩ ዘሎ ሓሳቡ ሎመዓልቲ ሸኽ እስማዒል ሙክታር። እምበኣርከስ ምፍላጥ ኣየድልዮን እዩ። ሸኽ እስማዒል ሙክታር ኣብቲ ናትና ሕብረተሰብ ወዲ ሙፍቲ እንታይ ክብሎ ይደሊ። أهلا وسهلا ومرحبا بك وبارك الله فيك، وإن شاء الله يجعله في ميزان حسناتك. ኣንሚዩት ክገብረካ እየ። Give me 1 minute, please. እቲ ማይክሮፎን ናብ ሸኽ እስማዒል ሙክታር ኣሕልፎ። أهلا وسهلا ومرحبا بك، تفضل. طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሓት ከምኡውን ኣሕዋት፣ ብመጀመርትኡ እንሻኣላህ ኩላኩም ብሰላምን ብጥዕናን ክትህልዉ ተስፋ ይገብር። ፍቓድ ናይ ኣላህ ስብሓነሁ ወተዓላ ኮይኑ ኸኣ እንሻኣላህ ረመዳን ሰሉስ ወይ ረቡዕ ክጅምር እዩ። ረመዳን ከኣ ኩላህና ብብዙሕ ሃንቀውታ ንጽበዮ ወርሒ እዩ። እቶም ቅድሜና ነበሩ ቅኑዓት ሰባት ይበሃል፣ ድሕሪ ረመዳን ንሽዱሽተ ወርሒ ዝኣክል ኣንታ ኣላህ እቲ ኣብ ረመዳን ዝገበርናዮ ሰናይ ተግባራትና ተቐበሎ ኢሎም ዱዓ ይገብሩ ነይሮም። ረመዳን ቅድሚ ምምጽኡ ብሽዱሽተ ወርሒ ኣንታ ኣላህ ዕድሜና ኣንዋሓልና፣ ረመዳን ዝመጽእ ዘሎ ረመዳን ንኽንጸውም ዕድል ሃበና ኢሎም ዱዓ ይገብሩ ነይሮም። ስለዚ እንሻኣላህ ረቢ ዕድመ ይሃበና፣ እዘን ተሪፈን ዘለዋ ቁሩብትለይ መዓልትታት፣ ድሕሪኡ እንሻኣላህ ረመዳን ክጅምር እዩ። ስለዚ ረመዳን ዕድል ክህልወካ ኣብ ረመዳን ክትጸውም፣ ኣብ ረመዳን ኣላህ ክትዝክር፣ ሰናይ ተግባር ክትገብር፣ እዚ ዓብዪ ዕድል እዩ፣ great opportunity። ኣድላይነት ናይ ረመዳን፣ እቲ ፍልይ ዝበለ ደረጃ ናይ ረመዳን ዝሕብራ ብዙሓት ኣያት ኣብ ቁርኣን ንረክብ፣ ከምኡውን ብዙሕ ኣሓዲስ ናይ ረሱሉላህ ሰለላሁ ዐለይሂ ወሰለም። ኣብ ቁርኣን ከም ተሓበረና፣ ረመዳን ወርሒ ቁርኣን ከም ምዃኑ፣ ቁርኣን ዝወረደ ኣብ ረመዳን እዩ። شهر رمضان الذي أنزل فيه القرآن። ስለዚ ረመዳን ኣብ ወርሒ ረመዳን ወይ ኣብ ወርሒ ረመዳን ከም ዝወረደ እዛ ኣያ እዚኣ ትሕብር። ረመዳን ከኣ ወርሒ ናይ ጾም እዩ። ጾም ከኣ ኩላኩም ከም ትፈልጡ ሓደ ካብተን ኣድለይቲ ዓንድታት ናይ እስልምና ኮይኑ ይርከባ። ኣላህ ስብሓነሁ ወተዓላ ኣብ ቁርኣን ከም ዝበሎ፣ فمن شهد منكم الشهر فليصمه። ነዚ ወርሒ እዚ ዘርከበ፣ እዚ ወርሒ ማለት እንታይ ማለት እዩ? ረመዳን፣ ክጸውም ኣለዎ። ስለዚ ጾም ኣብ ረመዳን ግዴታ ይኸውን። ኣብ ዝተፈላለየ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ከም ተጠቕሰ፣ ረመዳን ክመጽእ እንከሎ፣ ናይ ሕማቕ መዓጹ ይዕገት ማለት እዩ። ናይ ጽቡቕን ናይ ሰናይን መዓጹ ይኽፈት። እከይ ገበርቲ ሸያጢን ይእሰሩ። ናይ ጀሃነም መዓጹታት ይዕጸው፣ ናይ ጀና መዓጹታት ይኽፈት። እንታይ ማለት እዩ? እዚ ወርሒ እዚ ብዙሕ ኸይራት ዘለዎ፣ ብዙሕ በረካት ዘለዎ ወርሒ እዩ። ስለዚ እሱ ስለ ዝኾነ፣ እሱ ስለ ዝፈለጡ ኸዓ እቶም ቅድሜና ነበሩ ብዙሕ ሃንቀውታን ብዙሕ ዱዓን ብዙሕ ተስፋን ይጽበይዎ ነይሮም። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ ይብሉ፣ إن في الجنة بابا يقال له الريان። ኣብ ጀና ረያን ዝበሃል ማዕጾ ኣሎ። يدخل منه الصائمون يوم القيامة። እቶም ዝጾሙ ሰባት ብኡ ይኣትዉ ማለት እዩ። እንታይ ማለት እዩ? እዚ ማዕጾ እዚ ማዕጾ ናይ ክብሪ፣ ማዕጾ ናይ ፍልዩነት፣ ማዕጾ እቶም ዝጾሙ ነበሩ ሰባት ንሳቶም ጥራይ እዮም ዝኣትዉ። لا يدخل منه أحد غيرهم፣ ብጀኮም ካልእ በቲ ማዕጾ ኣይኣትውን እዩ። يقال أين الصائمون፣ ኣበይ ኣለዉ እቶም ዝጾሙ ነበሩ ይበሃል። فيقومون፣ ይትስኡ ማለት እዮም። لا يدخل منه أحد غيرهم፣ ብጀኮም ካልእ በቲ ማዕጾ እቲ ኣይኣትውን እዩ። فإذا دخلوا أغلق فلم يدخل منه أحد። ኩሎም ምስ ኣተዉ እቲ ማዕጾ ይዕጾ ማለት እዩ። ድሕሪኡ ማንም ሰብ በቲ ማዕጾ እቲ ኣይኣትውን ማለት እዩ። ስለዚ እንታይ ይሕብረና እዚ ሓዲስ? ደረጃ ናይ ስያም፣ እቶም ዝጾሙ ሰባት ማዕረ ክንደይ ዓቢ ደረጃ ከም ዘለዎም ኣብ ኣላህ ስብሓነሁ ወተዓላ፣ ክሳብ ንዖም ፍልይ ዝበለ ማዕጾ ኣብ ጀና ዝግበረሎም። ኣብ ሓዲስ ረሱል ሰለላሁ ዐለይሂ ወሰለም እንታይ ይብሉ? من صام رمضان إيمانا واحتسابا غفر له ما تقدم من ذنبه። ወርሒ ረመዳን ምእንቲ ኣላህ ስብሓነሁ ወተዓላ ኢሉ ዝጸውም፣ እቲ ቅድሚ ረመዳን ዝገበሮ ዘንቢ ይኹን ሓጢኣት ይኹን ይሕጸበሉ ማለት እዩ። ስለዚ እዚ ጥራይ ከም ምሳሌ ክጠቅስ እምበር፣ ኣሓዲስ ብዛዕባ ኣድላይነት ናይ ረመዳን ዝሕብራ ብዙሓት እየን። ስለዚ ረመዳን ዝኸበርክን ኣሕዋት፣ ዓቢ ኣድላይነት ኣለዎ ብስልምና። ረመዳን ከኣ ዕድል እዩ ንዓና። It's an opportunity፣ ፍርሳ። ዕድል ክመጽእ እንከሎ ኸኣ ተቐዳዲምካ እንተዘይተጠቀምካሉ፣ ዕድል ኮፍ ኢሉ ይጽበየካን እዩ። ብዓረብኛ ይብሉ፣ انتهز الفرصة واحذر فواتها فإن بلوغ العز في انتهاز الفرص። ዕድል ክትረክብ ከለኻ ተቐላጢፍካ ካብኣ ተጠቀም። ምኽንያቱ ዓወት ኣብ ምንታይ ዝርከብ? ተቐላጢፍካ ነቲ ትረኽቦ ዕድል ካብኡ ምጥቃም ማለት እዩ። ስለዚ ወርሒ ረመዳን ዓመት ኣይኮነን፣ 2 ዓመት ኣይኮነን፣ 30 መዓልቲ እየን። እዘን 30 መዓልቲ ኸዓ ቀልጢፈን ዝኸዳ። ኩሉ ግዜ ሰብ ረመዳን ክጅምር እንከሎ ነዊሕ ግዜ ዘለዎ ኮይኑ ይስምዖ። ረመዳን ክውድእ ምስ ቀረበ እንታይ እዋኑ ደኣ ሓሊፉ ወላ ኣይተሰማዓናን ይብል ማለት እዩ ሰብ። ስለዚ ጽባሕ ድሕሪ ጽባሕ ከይበልካ ተቐላጢፍካ ረመዳን ዕድል ስለ ዝኾነ፣ ኦፖርቹኒቲ ስለ ዝኾነ፣ ካብ ረመዳን ምጥቃም ብጣዕሚ ኣድላይ ይኸውን። ረመዳን ጠብዓን እቲ ዝያዳ ኣጅሪ ካብ ኣላህ ስብሓነሁ ወተዓላ ንረኽበሉ እዋን እዩ። ምሕረት ናይ ኣላህ ስብሓነሁ ወተዓላ ንኽንረክብ ዝያዳ ዕድል ንረኽበሉ እዋን እዩ። ረመዳን ነፍስና ንኽነመሓይሽ፣ ልብና ንኽነጽሪ፣ ዝያዳ ናብ ኣላህ ስብሓነሁ ወተዓላ ንኽንቀርብ ዕድል ንረኽበሉ ወርሒ እዩ። ሸቃጦ ሕጂ ንኣብነት፣ ብፍላይ ኣብዚ ዘለና ኣብ ምዕራብ ሃገራት፣ ዝተፈላለየ እዋናት ኣሎ። ኣብ ዓመት ብዝያዳ ረብሓ ዝረኽብሉ እዋን፣ ንኣብነት ክርስማስ ክመጽእ እንከሎ፣ ኩሉ ሰብ ህያባት ንኽገዝእ ናብ ሹቕ ክኸይድ፣ ናብ ድኳናት ይቀዳደም ማለት እዩ። ስለዚ እዚ ስለ ዝፈልጡ፣ እቲ ክርስማስ ቅድሚ ምምጽኡ፣ ሰዓት ዝሰርሕሉ ሰዓታት ይውስኽዎ ማለት እዮም። ሓደሽቲ ሰራሕተኛታት ይቆጽሩ፣ ዝያዳ ኣቕሓ የምጽኡ። ንምንታይ እዮም እዚ ኩሉ ዝገብሩ? እቲ እዋን እቲ ዝያዳ መኽሰብን ዝያዳ ሸቐጥ ዝገብሩሉ እዋን ስለ ዝኾነ። ከምኡ እውን ኣብ ሃገራት እስላም ዒድ ክኸውን ክመጽእ ከሎ ኸዓ፣ ጠብዓን ትሪኦም እቶም ሸቃጦም ሓርኮትኮት ይብሉ፣ ላዕሊ ታሕቲ ይብሉ። ምኽንያቱ እዚ እቲ ዝያዳ መኽሰብ ዝረኽብሉ እዋን። ልክዕ ከምኡ ኸዓ ኣላህ ስብሓነሁ ወተዓላ ዕድል ይህበና ማለት እዩ። እቲ ናህና ናይ ኣኸራ መኽሰብ ንኽነብዝሕ፣ ግዜ ረመዳን ይኹን፣ ግዜ ሓጅ ይኹን፣ ኣብ ዝተፈላለየ እዋናት ይኹን፣ ኣላህ ስብሓነሁ ወተዓላ ፍልይ ዝበለ ዕድል ይህበና። እቲ ኣጅሪ ናህና ብዝያዳ ክንረክብ፣ እቲ ዘንቢ ናህና ክንኣልዮ፣ ናብ ኣላህ ስብሓነሁ። ስለዚ ረመዳን ፍልይ ዝበለ እዋን እዩ። እዚ ስለ ዝኾነ ረመዳን ምቅርራብ የድልዮ። ጠብዓን ምቅርራብ ናይ ረመዳን ክበሃል እንከሎ፣ ስጋ ምግዛእ፣ እኽሊ ምግዛእ ዶ፣ ሳምቡሳ ዶ፣ መቕሊ ዶ፣ መሸበኽ ዶ፣ ገለመለ። ጠብዓን ምብላዕ ኣድላይ እዩ። ያኒ ሓደ ሰብ ጾይሙ ኣይትብላዕ ዝበሃል የለን፣ ብልዒ ኣድላይ እዩ። ግን ኣተኩሮ ኣብ ብልዕን ኣብ ዝስተን ዝብላዕን ኣብኡታት ጥራሕ ተኾይኑ፣ ያኒ ግቡእ ምቅርራብ ንረመዳን ኣይከውንን ማለት እዩ። ስለዚ እንሻኣላህ ሓደ ሓደ ከም መዘከርታ ንኹላህና ብኸመይ መልክዕ እንሻኣላህ ንረመዳን ክንቀራረብ ንኽእል? ቀዳመይቲ ነጥቢ ክጠቕሳ ዝደሊ ኣብዚ ተጅዲዱ ኣንያ፣ እቲ ንያ ናህና ምሕዳሽ። እንታይ ማለት እዩ? ኣላህ ስብሓነሁ ወተዓላ ኣብ ቁርኣን ከም ዝበሎ፣ ወማ ኡሚሩ ኢላ ሊያዕቡዱ ላሀ ሙኽሊሲነ ለሁ ዲን። እቲ ትእዛዝ ናይ ኣላህ ስብሓነሁ ወተዓላ ንዑ ንኽንምእዘዝ፣ ዒባዳ ንኽንገብር፣ ግን እዚ ብምንታይ መልክዕ ክኸውን ኣለዎ? ምስ እኽላስ ክኸውን ኣለዎ። እኽላስ ማለት ከኣ እንታይ እዩ? እቲ ንገብሮ ተግባር ንኣላህ ስብሓነሁ ወተዓላ ጥራሕ ክኸውን ኣለዎ። ልማድ ኮይኑ፣ ካብ ግዜ ንእስነትና ንገብሮ ነርና፣ ኣቦታትና ገብርዎ ነይሮም፣ ካልእ ሰብ ገብሮ ስለ ዘሎ፣ ከም ልምዲ መልክዕ ሓደ ሓደ ግዜ ጾም ይኹን ካልእ ነገር ክውሰድ ይከኣል ማለት እዩ። ንያ ኸኣ ኩሉ ግዜ ይልወጥ እዩ። ሓደ ሰብ ይምክን ንያ ናቱ ሎመዓልቲ ቅኑዕ ንኣላህ ስብሓነሁ ወተዓላ ይኸውን። ምስቲ ናይ ናብራ ሓርኮትኮት እቲ ንያ ናህና ይምክን ክቕየር ይከኣል። ኣክንዲ ንኣላህ ስብሓነሁ ወተዓላ ንገብር፣ ምእንቲ ካልእ ሰብ እቲ ነገር ክግበር ይከኣል፣ ምእንቲ ረኣዩ ክኸውን ይኽእል፣ ምእንቲ ናይ ሰብ ናእዳ ምርካብ ክኸውን ይኽእል፣ ወይ ኣብ እንግሊዝኛ ከም ዝብሎ ፒር ፕሬሸር ክኸውን ይኽእል፣ ዝተፈላለየ ነገራት ክኸውን ይኽእል። ስለዚ ኩሉ ግዜ እንሻኣላህ እቲ ንያ ናህና ምሕዳሽ የድሊ። እንታይ ማለት እዩ? እቲ ልባዊ ዕላማ ናህና ትኽክል ክንገብሮ፣ እቲ ስያም ናህና ይኹን፣ እቲ ቅያም ናህና ይኹን፣ እቲ ልጋስና ይኹን፣ እቲ ኩሉ ንገብሮ እንሻኣላህ ኣብ ረመዳን ንኣላህ ስብሓነሁ ወተዓላ ጥራይ ምእንቲ ክኸውን እቲ ንያ ናህና ምሕዳሽ የድሊ። ንያ ምሕዳሽ ከኣ ኣብ ዓመት ሓንሳብ ጥራሕ ኣይኮነን። ኩሉ ግዜ ንያ ምሕዳሽ ኣድላይ እዩ። ይበሃል ሓደ ግዜ ዓብዱላህ ብን ዑመር፣ ወዲ ዑመር ብን ኣልኸጣብ፣ ሓደ ሰብኣይ ኣጋጣሚ መንገዲ ረኺብዎ ኢሉ፣ "ስማዕ ዓብዱላህ ብን ዑመር፣ እከለ ከምዚ ሞይቱሲ፣ ንዓናይ እንዶ ጀናዛ ናቱ ክንስዕብ" ኢልዎ። ኢልዎ እሞ፣ "ሕራይ ሓንሳብ ደቂቕ ሃበኒ እሞኒ፣ ዳሕራይ እንሻላ ንኸይድ።" ቁሩብ ትለይ ተጸብዩ ኢልዎ፣ ንዓና ይበል ሕጂ ኢልዎ። ኢሉ እንታይ ዳ ትገብር ነርካ ኢልዎ። ወላ ክቲ ንያ ናቲ ሕድሽ ነይረ። እንታይ ማለት እዩ? ስቕ ኢልካ እግሪ መንገድኻ ኣክንዲ ምስኡ ዝኸይድ፣ እቲ ንያ ናቱ ምእንቲ ኣላህ ስብሓንሁ ወተዓላ ክኸውን ምስ ልቡ ተዘራሪቡ ማለት እዩ። ስለዚ እንሻኣላህ ንያ ናህና ንሕድሽ፣ እንሻኣላህ እቲ ጾም ናህና ሰናይ ተግባራት ናህና ኣብ ረመዳን ምእንቲ ቅቡል ክኸውን። ካልኣይ ነገር ክንገብሮ ንኽእል እንሻኣላህ፣ ከም ምቅርራብ ንረመዳን ተጅዲዱ ኣተውባ። እቲ ተውባ ናህና ምሕዳሽ እንታይ ማለት እዩ? ኩላህና ደቂ ሰብ ኢና። ደቂ ሰብ ኮይኑ ኸዓ ዘይጋገ የለን። ኣቦና ኣደም ተጋግዩ፣ ኣዴና ሓዋ ተጋግያ፣ ኩላህና ንጋገ። ኣይጋገይን ዝብል ሰብ ተሎ ወይ ሰብ ኣይኮነን ወይ ከዓ ይሕስው ኣሎ ማለት እዩ። ኩላህና ንጋገ ኢና። ወዲ ሰብ ኮይኑ ዘይጋገ የለን። ኣላህ ስብሓነሁ ወተዓላ ኸዓ ብምሕረቱ ዕድል ህበና ማለት እዩ። ዕድል ህበና ካብቲ ጌጋ ናህና ክንእለ፣ ነፍስና ንኽንእርም፣ ዝሓሸ ኩነታት ምእንቲ ክንከውን። ስለዚ እንሻኣላህ፣ ተውባ ንገብር። ኣላህ ስብሓነሁ ወተዓላ እቲ ቀደም ዝገበርናዮ ጌጋ ይኹን፣ እቲ ቀደም ዝገበርናዮ በደል ይኹን፣ ወይ እቲ ዘየማላእናዮ ነገር እንተሎ ረብል ዓለሚን ምሕረት ክህበና እሞ ኸዓ ካብ ሎሚ ንየው፣ እቲ ኣገባብና ምእንቲ ክንቅይር። ዑለማ ከም ዝብሎ ተውባ ሰለስተ ኣድለይቲ ነጥብታት ወይ ስጉምትታት ኣለዋ ይብሉ። እንታይ እየን ከኣ እዘን ስጉምትታት? ኣልኢቕላዕ፣ እቲ ትገብሮ ዝነበርካ እኩይ ተግባር ወይ ዘንቢ ካብኡ ንስኻ ምእላይ። ካልኣይቲ ኣልዓዝም፣ ውሳኔ፣ ቆራጽ ውሳኔ ምግባር። እዚ ነገር እዚ ካልኣይ ግዜ ኣይምለሶን ኢልካ ቆራጽ ውሳኔ ምግባር። ሳልሰይቲ ኸኣ ኣነደም፣ ነቲ ዝገበርካዮ ነገር ያኒ ጣዕሳ ክስምዓካ ማለት እዩ። እቲ በደል ዝገበርናዮ ኸኣ ንኻልእ ሰብ ዝትንክፍ ተኾይኑ፣ ራብዓይቲ ስጉምቲ ነቲ ዝበደለካ ሰብ ያኒ ወይ መስሙሕ ትብሎ፣ ሰማሐኒ ትብሎ፣ ወይ ከኣ ከም ገለ ሽሙ ክፊእካ ነርካ እንተኾይንካ፣ ወይ ናቱ ንብረት ወሲድካ እንተኾይንካ ትመልሰሉ ማለት እዩ። ስለዚ እንሻኣላህ ተውባ ናህና ንሕድሽ፣ እንሻኣላህ እቲ ኣጀማምራና ምስ ረመዳን ጽቡቕ ኣጀማምራ መልክዕ ዘለዎ ንክኸውን። ሳልሰይቲ እንሻኣላህ ነጥቢ ኣብዚ ክጠቕሳ ዝደሊ ከም ንረመዳን ምቅርራብ፣ ተስፍየቱ ልቀልብ፣ ልብና እንሻኣላህ ምጽራይ፣ ልብና ምንጻህ። ኩሉ ነገር ምጽራይ የድልዮ፣ ኩሉ ነገር ምጽፋፍ የድልዮ። ሓታ ኮምፒውተር ተለካ፣ ኩሉ ግዜ ኮምፒውተር ዝተፈላለየ ሶፍትዌር ጌርካ፣ ቫይረስ እንተሎ ወይ ዘየድልየካ ተኣኻኸበ ፋይላት ተሎ እንታይ ትገብሮ? ድሊት ድሊት ጌርካ ኩሉ ኮምፒውተር ምጽራይ የድልዮ፣ ገዛ ምጽራይ የድልዮ፣ ክዳን ምጽራይ የድልዮ፣ መኪና ምጽራይ የድልዮ፣ ግራት ምጽራይ የድልዮ፣ ኩሉ ምጽራይ የድልዮ። ልክዕ ከምኡ ኸኣ እቲ ልብና ምጽራይ የድልዮ። ኣብቲ ናብራና ሓደ ሓደ ግዜ ምትሕርራቕ ይርከብ፣ ቅንኢ ይርከብ፣ ምጽላእ ይርከብ፣ ሓሰድ ይርከብ። ብዙሕ ሕማማት ኢና ንሽከም ማለት እዩ። ልክዕ ከምዚ እቲ ነፍስና ደሮና ዝእክብ ወይ መካይን ናህና ደሮና ዝእክባ፣ ናይ ልቢ ደሮናታት ከኣ ኣሎ። እዚ ደሮናታት ብዙሕ መልክዕ ዝሓዘ ክኸውን ይኽእል፣ ሓሰድ ክኸውን ይኽእል፣ ጽልኢ ክኸውን ይኽእል፣ ብዙሕ ሕማማት ቅድሚ ሕጂ ገሊኡ ከኣ ጠቒስና ነርና። ስለዚ ልክዕ ከምዚ ኮምፒውተር ድሊት ፋንክሽን ጌርካ ነቲ ኮምፒውተር ዘየድልየካ ፋይላት ተጽርዮ፣ እንሻኣላህ ድሊት ፋንክሽን ጌርና፣ ነቲ ኣብ ልብና ዘሎ ሕርኽራኽን ሕማማትን እሕሕታን ሽኸምን ኩሉ እንሻኣላህ ነጽርዮ። እዚ እውን ንልቢ ከማን ጥዕና እዩ። እዚ ኸኣ እንሻኣላህ ናብ ኣላህ ስብሓነሁ ወተዓላ ብዝያዳ የቕርበና። ምኽንያቱ ንጹህ ልቢ እሱ እንሻኣላህ ክጠቕመና ኣብ ኣኺራ። የውመ ላ የንፈዑ ማሉን ወላ በኑን ኢላ መን ኣታ ላሃ ቢቀልቢን ሰሊም። እዚ መዓልቲ እዚ መዓልቲ ቅያማ ውላድ ኣይጠቕሙን እዮም፣ ሃብቲ ይጠቅምን እዩ። እንታይ ደኣ ዝጠቅም? ጽሩይ ዝኾነ ልቢ፣ ንጹህ ዝኾነ ልቢ። ረቢ እንሻኣላህ ልብና የንጽሃልና። ራብዓይቲ ነጥቢ እዚ ክጠቕሳ ዝደሊ፣ ከም መልክዕ ምቅርራብ ረመዳን፣ ግዜኻ፣ እንታይ ሽም ምግባር፣ ፍሪ ምግባር ወይ እኹል ግዜ፣ ንረመዳን ኢልካ ምውሳን። እንታይ ማለት እዩ? ረመዳን ግዜ ቁርኣን፣ ግዜ፣ ሰላ፣ ግዜ ዕባዳ፣ ግዜ ምስ ነፍስኻ፣ ትናስሓሉ እዋን፣ ግዜ ምስትውዓል ስለ ዝኾነ፣ ኣብ ግዜ ረመዳን ስራሓት ምብዛሕን ናብ ዝተፈላለዩ ነገራት ምእታውን እንተወሓደ ዝሓሸ ይኸውን ማለት እዩ። ስለዚ በዓል ቢዝነስ ተኾይንካ፣ ይምክን እቲ ቢዝነስ ናህካ ቁሩብ ትለይ፣ ተብሎ ማለት እዩ። ሰዓታት ተውሕዶ። ጠብዓን ሰዓታት ምውዳእ፣ ምውሓድ ከም ዝበዓል ስዑድያ ናብ ካልእ ሃገራት ዝርከብ ንምጥቃስ ጥራሕ ኣይኮነን። እንታይ ደኣ ሰዓታት ኣውሒድካ፣ ኢንሻላህ ንቅያም ይኹን፣ ዕባዳ ይኹን፣ ንዝክር ይኹን፣ ንቁርኣን ይኹን፣ ወይ ብዓቢ ፕሮጀክት እንተለካ፣ እቲ ፕሮጀክት፣ ኣቐዲምካ ቅድሚ ረመዳን ትውድኦ፣ ወይ ድሕሪ ረመዳን ትገብሮ። እንታይ ማለት እዩ? ያኒ እኹል ግዜ ንነፍስኻ ኣብ ረመዳን ምሃብ። ዕረፍቲ ክትወስድ ተኽኢልካ እውን ጽቡቕ ዕረፍቲ ወሲድካ፣ እቲ ዕረፍቲ ግን ኣብ ድቃስን ኣብ ዘረባን ምጥፋእ ዘይኮነሲ፣ ኣብ ዕባዳ ምጥፋእ ማለት እዩ። ስለዚ ልክዕ ከምዚ ሰብ ዕረፍቲ ወሲዱ፣ ቫኬሽን ወሲዱ፣ ምእንቲ፣ ስጋዊ፣ ደስታ ክረክብ፣ ምእንቲ ከዕርፍ፣ ልክዕ ከምኡ ኸኣ እቲ ሩሕ ናህና፣ እቲ ነፍሲ ናህና፣ መንፈሳዊ ዕረፍቲ የድልያ እዩ። ረመዳን ከኣ ነዚ ብጣዕሚ ኣድላይ ይኸውን። ሓደ ሓደ ኣብ ረመዳን ኢንሻኣላህ ክንገብሮ እንኽእል ጠቓሚ ዝኾነ ግዜ ስለ ዘይኣክል ከኣ ሕልፍ ሕልፍ ኢለ ሓደ ሓደ ካብዘን ነገራት ክጠቅስ እየ። ቀዳማይ ነገር፣ ረመዳን ካብ ብልዕን ካብ ዝስተን ነገራት ንእለየሉ ወርሒ ጥራይ ኣይኮነን። እንታይ ደኣ ብተወሳኺ ነዚ ኣብ ዝተፈላለየ ኣሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ከም ተሓበረና፣ ኣብ ረመዳን ምቁያቕ፣ ምብኣስ፣ ምፍሕፋሕ፣ ምጭቕጫቕ፣ ደስ ዘይብል ዘረባታት ምዝራብ፣ ምሕማይ፣ ካብዚታት ክንእለ ኣለና። እዚ ማለት ከኣ እንታይ ማለት እዩ? እዚ ነገር እዚ ኣብ ረመዳን ኣይፍቀድን፣ ኣብ ካልእ ግዜ ይፍቀድ ማለት ኣይኮነን። እዚ ኩሉ ግዜ ይፍቀድን እዩ። እስላማይ ካብዚ ከምዚ ዓይነት ባህርያታት ክርሕቕ ኣለዎ። ግን ብረመዳን ብዝያዳ እዚ ነገር እዚ፣ ኣድላይነት ይህልዎ ማለት እዩ። ስለዚ ኢንሻኣላህ ካብ ረመዳን ምእንቲ ክንጥቀም፣ ያ ኢንሻኣላህ ክንጸውም ኢና፣ ኢንሻኣላህ ካብ ብልዕን ካብ ስተን ነገራት ክንእለ ኢና። ግን ምስኡ ኸኣ መልሓስ ምጥርናፍ፣ ኣገባብ ምግባር፣ ካልኦት ብሕማቕ ዘይምልዓል፣ እዚ ኩሉ ኣድላይ ነገራት እዩ። እዚ ኢንሻኣላህ ከኣ እቲ ኣጅሪ ናትና ዝለዓለን ዝበለጸን ክገብሮ ይኽእል ማለት እዩ። ተወሳኺ ነዚ ኢንሻኣላህ ኣብ ረመዳን ክንገብሮ እንኽእል ንዓና ጠቓሚ ዝኾነ ቁርኣን ምቕራእ ማለት እዩ። ቁርኣን ምቕራእ ኸኣ ያኒ ድድድድድ ጥራሕ ዘይኮነሲ ምስትውዓል ማለት እዩ። ንኽትርድኦ ምፍታን ማለት እዩ። ቁርኣን ወይ በይንኻ ክቕራእ ይከኣል ወይ ምስ እቲ ናትካ ኣቀራርኣ ምእንቲ ክተመሓይሽ ምስ ካልኦት ኮይንካ ክእርሙኻ ዝኽእሉ፣ እንተረኺብካ ምስኦም ኮይንካ ምቕራእ ኸኣ ጠቓሚ ይኸውን። ንኹሉ ቁርኣን ክትውድኣ ተኽኢልክ እንታይ ማለት እዩ? ጅዙእ ብ30 ጅዙእ ኣብ መዓልቲ ሓንቲ ጅዙእ ብምቕራእ ንቁርኣን ኩሉ፣ ክትጭርሳ ተኽኢልክን ጽቡቕ ይኸውን። ገሊኡ ሓንሳብ ጥራሕ ዘይኮነ ክልተ ግዜ ዝቐርእ ሰብ ኣሎ። ምቕራእ እንተሸገረ ኸኣ ሎሚ ኣብ ኢንተርነት፣ ዳርጋ ናይ ኩሎም ቁራእ፣ እንታይ ይበሃል ተስጂላት ኣሎ። ዓብዱልባስጥ ይኹን ወላ ሓውና ተውፊቅ ሳይቅ ይኹን ወላ፣ ሑሰሪ ይኹን ኩሎም ቁራእ ኣለዉ ብኢንተርነት ኢንሻኣላህ። ያኒ ናቶም፣ ቁርኣን ከኣ ክትሰምዑ ትኽእሉ ማለት እዩ። ተራዊሕ ምስጋድ፣ ተራዊሕ ግዜ ሰሓባ ይግበር ነይሩ። መሰረቱ ከዓ ኣብ ተግባር ናይ ረሱሉላህ ሰለላሁ ዐለይሂ ወሰለም እዩ። ስለዚ ተራዊሕ ምስጋድ ኣቐዲሙ ከም ዝበልኩዎ ከዓ ረመዳን ያኒ ግዜ የድልዮ ማለት እዩ። ግዜ ስለ ዘድልዮ ምእንቲ ተራዊሕ ክንሰግድ፣ ምእንቲ ክንቀርብ፣ ምእንቲ ክንፀውም፣ ያኒ ካብ ብሕጂ እቲ ናይ ረመዳን እዋንካ ናብ ካልእ ግዜኻ ከጥፍእ ካብ ዝኽእል ነገራት ካብኡታት ንምርሓቕ ካብ ብሕጂ ምቅርራብ የድሊ ማለት እዩ። ስለዚ እንተተኻኢሉ ተራዊሕ ምኻድ፣ ሰላት ልጀማዓ ኣብኡ ምስጋድ፣ ምስ ሓትኪ ወላ ምስ ኣሕዋትካ ምርኻብ፣ እዚ ኩሉ ጽቡቕ ኣጅር ዘለዎ ነገር እዩ። ሓንቲ ነገር ከዓ ኣብዚ ብፍላይ ክጠቕሳ ዝደሊ፣ ብፍላይ እቶም ኣሕዋትና ትሰምዑ ዘለኹም፣ ጠብዓን ከምቲ ልሙድ ኣብ ዓድና ሰብኣይ ጥራሕ እዩ ዝኸይድ ኣብ ተራዊሕ። ይምክን እዚ ሕጂ ተቐይሩ ይኸውን፣ ግን ብፍላይ ኣብ ምዕራብ ዘለና ብሓባር ከም ስድራ መልክዕ ኮይንኩም ምኻድ ኣድላይ ይኸውን ማለት እዩ። ሰብኣይን ሰበይትን ደቅኹም ሒዝኩም ኩላኩም ከም ስድራ መልክዕ ንተራዊሕ ክትከዱ እንከለኹም ነቶም ኣቆልዑ ጽቡቕ እዩ፣ ንስድራ ጽቡቕ እዩ። ግን ጠብዓን ኩሉ ግዜ ክንርድኦ ዝግባእ ኣቆልዑት መስጊድ ሒዝና ክንከይድ ከለና ኣገባብ፣ እቲ ኤቲኬት ወይ ጠባያት ናይ መስጊድ ክንዕልሞም ኣድላይ ይኸውን ማለት እዩ። ኣብኡ ወሲድና ህውከት ንኻልእ ሰባት ክፈጥሩ ግቡእ ኣይከውንን ማለት እዩ። ስለዚ ኢንሻኣላህ ተራዊሕ ክንሰግድ ምጽዓር ኣድላይ እዩ። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ ይብሉ፣ "من قام رمضان إيمانا واحتسابا غفر له ما تقدم من ذنبه." ረመዳን፣ ለይቲ ናይ ረመዳን ኣብ ምስጋድ ዘሕለፈ ሰብ፣ እዚ ኸዓ ምእንቲ ኣላህ ስብሓነሁ ወተዓላ ኢሉ ዝገብር ሰብ፣ እቲ ቅድሚ ሕጂ ዝገበሮ ሓጢኣት ናቱ ይሕጸበሉ። ስለዚ ኢንሻኣላህ እዚ ንዓና ሓደ ዕድል እዩ፣ ቅያም ክንገብር፣ ኣላህ ክንዝክር፣ ቁርኣን ክንሰምዕ፣ ምስ ኣሕዋትናን ፈተውትናን ክንራኸብ ዕድል ይህበና ማለት እዩ። ካልእ ነገር ካብ ረመዳን ክንገብሮ ንኽእል ኣጅር ኢንሻኣላህ ንረኽበሉ ምትዕድዳም። ምትዕድዳም እንታይ ማለት እዩ? ብሓዲስ ናይ ረሱሉላህ ዐለይሂ ወሰለም ከም ተጠቕሰ፣ ሓደ ካብቲ ኣጅሪ ዘለዎ ተግባራት ንዝጾመ ሰብ أن تفطر صائما፣ ዝጾመ ሰብ ክተፍጥር እንከለኻ ኣጅሪ ትረክብ ማለት እዩ። ብፍላይ ከዓ ንድኻ ሰብ እንተጌርካ ኸዓ ዝበለጸ። እዚ ግን ጠብዓን ተብዚር ዘይብሉ፣ ናይ ረኣዩኒ ከይኮነስ ምእንቲ ኣጅሪ ክትረክብ፣ ምእንቲ ኣላህ ስብሓነሁ ወተዓላ ኢልካ ምግባር ኣጅሪ ይህልዎ ማለት እዩ። ስለዚ በዚ ኣጅሪ ናይ ሓውኻ ወላ ናይ ሓፍትኺ ምፍጣር ኣጅሪ ትረኽቢ ማለት እዩ። በዚ ኸዓ እቲ ናይ ሕውነት ርክባት ይድልድል ይሓይሽ ማለት እዩ። ብፍላይ ከዓ በዚ ምኽንያት ወይ ብኻልእ ምኽንያት ኣብ መንጎ ስድራታት ገለ ምስሕሓብ ነይሩ እንተኾይኑ፣ ረመዳን ጽቡቕ ግዜ እዩ። ኬድካ ትዕድሞም፣ ኢንሻኣላህ ኣብ መንጎኹም ዘሎ ዘይምርድዳእ ወይ ምርሕሓቕ ክርሕቕ ይኽእል። ኢንሻኣላህ ብዝያዳ ክትፋቐሩ ትኽእሉ። ስለዚ ሰብ ምዕዳም ኣብ ረመዳን ወይ ንዝጾመ ሰብ ምፍጣር ኣጅሪ ዘለዎ ተግባር ይኸውን። ወርሒ ረመዳን ከዓ ወርሒ ምሃብ እዩ። ወርሒ ሰደቃ፣ ወርሒ ምልጋስ። ዓብዱላህ ብን ዓባስ ይብል፣ كان رسول الله صلى الله عليه وسلم أجود الناس። ረሱሉላህ ያኒ ለጋስ ሰብ እዮም ነይሮም። ኩሉ ግዜ ለጋስ ሰብ እዮም ነይሮም። وكان أجود ما يكون في رمضان። ኣብ ረመዳን ግን ብዝያዳ ይልግሱ ነይሮም ይብል። ያኒ ከምዚ ያኒ ሓያል ንፋስ ልክዕ ከምኡ ነይሮም። እንታይ ማለት እዩ? እቲ ለገሰ ናቶምሲ ዝያዳ ይረአ ነይሩ ኣብ ረመዳን። ስለዚ ኣብ ረመዳን ሰደቃ ምሃብ፣ ብዝያዳ ምልጋስ ኣድላይ ይኸውን። ንሕና ከዓ ከም ትፈልጥዎ ከም ኤርትራውያን መልክዕ ብዙሓት ኣሕዋትና ኣለዉ፣ ኣሕዋትናን ኣሓትናን ኣብ ዝተፈላለዩ ኩርናዓት ናይ ዓለም ከም ረፊውጂ ኮይኖም ኣብ ሽግራት ዝነብሩ፣ ብዙሕ ሓገዝ ዘድልዮም። ስለዚ ንዖም ምሕጋዝ፣ ሰደቃ ንዖም ምስዳድ፣ ንዖም ኢልካ ምልጋስ፣ እዚ ኢንሻኣላህ ኣጅሪ ዘለዎ ሰናይ ተግባር ይኸውን። ካልእ ነገር እንሻላ ክንገብሮ ንኽእል ኣብ ረመዳን ዱዓ። ኣብ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ይብሉ፣ "ثلاثة لا ترد دعوتهم." ሰለስተ ሰባት እቲ ዱዓ ናቶም ኣይምለስን እዩ ይብሉ። ቀዳማይ መን እዩ? الإمام العادل፣ ብሓቂ ዝፈርድ ቅኑዕ ዝኾነ መራሒ። والصائم حين يفطر፣ እዚ ጾይሙ ዝወዓለ ኣብ ግዜ ፍጡር ናቱ ዝገብሮ ዱዓ። ودعوة المظلوم፣ ተበደለ ሰብ ዝገብሮ ዱዓ። እዞም ሰለስተ ሰባት ዱዓ ናቶም ኣይምለስን እዩ። ስለዚ ዱዓ ምግባር ኣብ ወርሒ ረመዳን እንሻላህ ዝያዳ ናይ ተቐባልነት ዕድል ዝህልዎ፣ ብፍላይ ከኣ ኣብ ግዜ ኢፍጣር። ስለዚ ዱዓ ምግባር፣ ረሱሉላህ ሰለላሁ ዐለይሂ ወሰለም ግዜ ፍጡር ዝተፈላለየ ዱዓታት ይገብሩ ነይሮም። "اللهم لك صمت وعلى رزقك أفطرت"፣ ወይ ካልእ ዱዓ፣ "ذهب الظمأ وابتلت العروق وثبت الأجر إن شاء الله"፣ ወይ ዝኾነ ዱዓ፣ ያኒ "ربنا آتنا في الدنيا حسنة، اللهم اغفر لنا وارحمنا"፣ ንነፍስኻን ንወለድኻን ንፈተውትኻን ንህዝብኻን ንኹሉ ዱዓ ምግባር እንሻላህ ጠቓሚ ዝኾነ ነገር እዩ ኣብ ወርሒ ረመዳን። ናይ መጨረሻ ነጥቢ እንሻላህ ግዜ ይኣክል ኣሎ መስለኒ። ኣብ ረመዳን ፍልይ ዝበለት ለይቲ ኣላ። እዛ ለይቲ ኸኣ ለይለቱል ቀድር ትበሃል። ኣብ ቁርኣን ከም ተሓበረና "خير من 1000 شهر"፣ እዛ ለይቲ እዚኣ ካብ 1000 ወርሒ ትሓይሽ። 1000 ወርሒ እንታይ ማለት እዩ? ኦልሞስት 84 ዓመት ማለት እዩ። እንታይ ማለት እዩ? ካብ 1000 ወርሒ ወይ ካብ 84 ዓመት ሓይሽ፣ ኣብዛ ለይቲ እዚኣ ዝግበር ሰናይ ተግባር ክንዲ ኣብ 84 ዓመት ዝግበር ሰናይ ተግባር ማለት እዩ። ስለዚ ን10 ዓመት ንኣብነት ኣብ ለይለቱል ቀድር ሰናይ ተግባር ትገብር ነርካ ተኾይንካ፣ ያኒ 840 ዓመት ዝኣክል ሰናይ ተግባር ይኸውን ኣብ ኣጅሪ ኢንሻኣላህ። እዛ ለይቲ እዚኣ ፍልይ ዝበለ ኣድላይነት ዝህልዋ መዓስ ከ እያ እንተበልና፣ ኣብ ዳሕረዋይ 10 መዓልቲ እዘን ዘለዋ፣ ጠብዓን ወይ ዳሕረዋይ 10 መዓልቲ ወይ ከኣ እተን ኦድ ናይት፣ الوتر من العشر الأواخر፣ 21፣ 23፣ 25፣ 27፣ 29። ግን እንተተኻኢሉ እተን ዳሕረዋይ 10 መዓልቲ ፍልይ ዝበለ ኣድላይነት ህልዎን። ዓይሻ ከም ዝሓበረቶ ረሱሉላህ ሰለላሁ ዐለይሂ ወሰለም ኣብዘን ዳሕረዎት 10 መዓልቲ ናይ ረመዳን ዳርጋ ለይቲ ንተወሰነ እዋን እዮም ድቅሱ ነይሮም። ለይቲ ተሲኦም ዝሰግዱ፣ ንኣላህ ዝዝክሩ፣ እስትግፋር ይገብሩ። እዚ ምግባር ኩሉ ኣድላይ ይኸውን። ስለዚ ኢንሻኣላህ እዚ ሕጽር ዝበለ ሓበሬታ ብዛዕባ ረመዳን እዩ። ኢንሻኣላህ ኸይር ዘለዎ ረመዳን ይግበረልና። ዱዓ ኸኣ ኢንሻኣላህ እቲ ዱዓኹም ኣይትረስዑኒ። ዱዓ ንኩሎም ኣሕዋትና ኣብ ዘለዉ ምግባር ኣድላይ ይኸውን። وجزاكم الله خيرا. والسلام عليكم ورحمة الله وبركاته. بارك الله فيك ሸኽ እስማዒል ሙኽታር፣ جزاك الله ألف خير። ኣርገስ ሕጂ ንእሽተይ ነተን ደንጊኽን ዝኣተኽን ቁሩብ ካብቲ ዝበሎ እዘን ዝሓለፈት ፍርቂ ሰዓት እቲ ጽማቕ ናይቲ ዘረባ ክደግመልክን። እንታይ ኢሉ ዘኪሩልና ሸኽ እስማዒል ሙኽታር ብዛዕባ ናይ ረመዳን ብዙሕ ተን ኣሓዲስ ዘለዋ ሰለስተ ኣርባዕተ ጠቒሱ፣ እቲ ናይ ባብ ረያን ጠቒሱ፣ ናይ من صام رمضان إيمانا واحتسابا ትበሃል ትጅምር ሓዲስ ጠቒሱ፣ ከመይ ጌርና ረመዳን ፍርሳ ዓብዪ ዕድል ምዃኑ ጠቒሱ ማለት እዩ። እዚኣተን ኣሓዲስ ከመይ ጌርና ንረመዳን ከም ንቀራረብ ድማ ኣርባዕተ ነጥብታት ጠቒሱ፣ ትፅሕፋ ተነርክን። እታ መጀመርታ ከመይ ጌርካ ተጅዲድ ንያ እያ፣ እታ መጀመርታ ነይራ። እሱ ድማ ከመይ ጌርና እቲ ንያና ከም ንሐድሾ፣ ካልኣይቲ ድማ ተጅዲድ ተውባ፣ ተውባ ከመይ ጌርና ከም ንሐድሶ፣ ተስፍየት ልቀልብ ድማ ልብኻ ምፅራይ ነቲ ረመዳን ማለት እዩ። እታ ራብዐይቲ ነጥቢ ድማ ከመይ ጌርና ነቲ ረመዳን ግዜ ክንህቦ፣ ኣብ ሞር ኣብ ክሽነ ካብ ነሕልፎ ሲ ኣብ ቁርኣንን ኣብ ዒባዳን ኣብ ዱዓን ከም ነሕልፎ ሓቢሩና ማለት እዩ። እንታይ ክንገብር ከም ንኽእል ኣብ ረመዳን ድማ ሽዱሽተ ነጥቢ ጠቒሱ፣ ኣነ ክደግመልክን። ሓንቲ እንታይ እያ እቲ ብዛዕባ ሕማቕ ዘረባ ክንገድፎ ከም ዝግብኣና፣ መልሓስና ክንሕሉ ከም ዝግብኣና፣ እዚኣ ዓባይ ነጥቢ እያ ማለት እዩ። ካልኣይቲ ነጥቢ ዝጠቐሳ ድማ ብዙሕ ቁርኣን ምቕራእ። ሳልሰይቲ ድማ ንተራዊሕ ቁሩብ ኢንከረጅ ገይሩና፣ ተራዊሕ ክንከይድ ከም ስድራ መጠን፣ ነንሕድሕድካ ድማ ምትዕድዳም ድማ ኣብ ግዜ ፍጡር ማለት እዩ፣ ነቲ ሕብረተሰብ ሞር የተኣሳስሮ። ራብዐይቲ ነጥቢ ድማ ሰደቃ ክንህብ፣ ሓምሸይቲ ድማ ዱዓ ከነብዝሕ፣ ብዙሕ ዱዓ ኣብ ግዜ ብሕልፊ ክትፍጥር እንከለኻ ከም ሳኢም መቕቡል ምዃኑ ሓቢሩና ማለት እዩ። እታ ሻድሸይቲ ነጥቢ ዝጠቐሳ ድማ ብዛዕባ ሌለቱል ቀድር፣ ከመይ ሌለቱል ቀድር ኸይሩን ምን ኣልፍ ሻህር ምዃና እዚኣ ተንጠቒሱ፣ እቲ ጽማቕ ዘረባ ማለት እዩ። እዚ ሕቶ ተለክን *5፣ *5 ድማ ትሕቲ 7 ዘላ ነተን ዘይትፈልጣ *5 ግበራ፣ ኢድክን ሓፍ ከም ዘበልክን ክፈልጥ ምእንቲ ሓንቲ ቁሩብ ሰከንድ ክህበክን እየ። *5 ሕቶ ተለክን ብዛዕባ ናይ ሎሚ መዓልቲ ኣርእስቲ። ኣገን *5 ተቐጣለይ ምእንቲ ክፈልጥ መን ከም ኢዱ ሓፍ ከም ዘበለ። እንተዘይኮነ ኣነ ኣለኒ ሕቶ ሸኽ እስማዒል ሙኽታር፣ ለው ሰማሕተሊ ያኒ። እንታይ ኢልካ ጠቒስካ ሓንቲ ሓዲስ እንታይ ነይራ? እቲ ናይ ኣብዋብ ናይ ጀሃነም ከም ዝዕጾ፣ ሰይጣን ከም ዝእሰር፣ እዚኣ ኣላ እታ ሓዲስ። ኣብ ቅድመይ የላን ሕጂ ኣይሓፈዝክዋን፣ ወላኪን እንታይ ይመጽእ ኣብ ሓንጎል፣ ሰይጣን ተተኣሲሩ፣ ነፍስ ኣልኣማራ ቢሱእ ትበሃል ድማ ኣላ ሓንቲ ነገር። እንታይ ሰሚዐ፣ ነፍስ ኣልኣማራ ቢሱእ ካብ ሸይጣን ዝኸፍአ ክኸውን ይኽእል እዩ ሓንሳእ ሓንሳእ። ከመይ ትሪኦ ነዚ ነገር እዚ? እንታይ ብዙሕ ሰባት ኣስላምና ረመዳን ከሎ እቲ መዓሲ፣ እቲ ዘንቢ ይቕጽል። ሸይጣን ተኣሲሩ ተኾይኑ ከመይ ገይሩ እቲ መዓሲ ይቕጽል? ሕጂ እቲ ናቱ መስደር ወይ ድማ ናቱ ሶርስ ነፍስ ኣልኣማረቱ ቢሱእ ይብለካ ሓደ ክልተ ሰባት። ከመይ ጌርካ ነዚኣ ሕቶ እዚኣ ክትመልሰልና ትኽእል? ተፈደል። ንሕና ጠብዓን እቲ ቃልሲ እነካይዶ ምስቲ ኣብ ውሽጢ ነፍስና ዘሎ ናይ ሕማቕ ዝንባሌን እቲ ብደገ ዝመጸና ኸኣ ናብ ሕማቕ ዝደፋፍኣና ሓይሊ ማለት እዩ። ስለዚ ቃልስና ምስቲ ካብ ደገ ዝመጽእ ከጋግየና ዝኽእል ሓይሊ ጥራሕ ዘይኮነ፣ ኣብ ነፍስና ዘሎ ናይ ድኽመት ባህርያታት ኣሎ። ስለዚ ክልተ ዓይነት ቃልሲ ኣሎ ማለት እዩ። ካብቲ ብዙሕ ኣሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ንርድኦ እንታይ ማለት እዩ? እዚ ወርሒ እዚ ያዕኒ ናብ ሰናይ ከምርሕ ዝደለየ ኢንሻኣላህ ዝያዳ ዕድል ይረክብ፣ ካብ ሕማቕ ናብ ጽቡቕ ከምርሕ ዝደለየ ያዕኒ ዝያዳ ዕድልን ዝያዳ ኣሳስኖት ይረክብ ማለት እዩ። ግን ናብ ሕማቕ ከምርሕ ዝደለየ ረመዳን ወላ ይኹን ወላ ካልእ ግዜ ይኹን ኣብ ሕማቕ ምትራፉ ኣይክተርፎን ማለት እዩ። ስለዚ እቲ ቀንዲ ዘሎ እንታይ ማለት እዩ? እቲ ንያ ናሕና ክነጽሪ፣ እንታይ ሽሙ ክህልወና፣ ድልየት ክህልወና፣ to have a will፣ ምስኡ ኸኣ እቲ ናይ ኣላህ ስብሓነሁ ወተዓላ ሂዳያ፣ ናይ ኣላህ ስብሓነሁ ወተዓላ ሓገዝ ክወሃበና። ጠብዓን ኩላና ከም ነስተውዕሎ፣ ያዕኒ ኣብ ረመዳን ዝረአ ሰናይ ኣብ ካልእ ግዜ ኣይረኣይን እዩ። ሓታ ኣብ ኣስመራ ዝዝከረኒ ዓመት ምሉእ ኣብ ምስካርን ኣብ ምዕንዳርን ግዜኦም ኣብ ባራት ጥራሕ ዘሕልፉ ሰባት፣ ጽባሕ ረመዳን ክበሃል እንከሎ ዳርጋ እቲ ባር ኣይፈልጥዎን እዮም። 30 መዓልቲ ዝኣክል ኣብ መስጊድ ኢኻ ትሪኦም። ገሊኦም ጠብዓን ረቢ ይምልኣሎም፣ ብኡ ገይሮም ናብ ጽቡቕ ይቕጽሉ። ገሊኦም ሰላት ዒድ ምስ ወድኡ ትኽ ኢሎም ሽዑ እንዳባ ሻውል ዶ ዋላ ኣብቲ ባራት ናይ ኣስመራታት ኣብኡታት ክኸዱ ይረኣዩ ማለት እዮም። ስለዚ ረመዳን ኢንሻኣላህ ግዜ ኸይር እዩ፣ ነፍስና ነስተኻኽል፣ ዕድል ዝረኽበሉ እዋን እዩ። ግን እቲ ናይ ውሽጣዊ ድኽመቱ፣ ንያ ናቱ ዘይጸበቐ ውሽጣዊ ድኽመቱ ዘጥቅዖ ሰብ ካብ ረመዳን ይምክን ብዝያዳ ክጥቀም ኣይክእልን ክኸውን። ወላሁ ኣዕለም። ባረከላሁ ፊክ። ሕቶ ኣለና ካብ ኣሪዞና፣ ሰዒድ መሓመድ ይብል ኣሎ። ተፈደል ወይ ተፈደሊ። ሰላም ዓለይኩም። ወዓለይኩም ሰላም ወረሕመቱላህ። ኮተር፣ ሰላም ዓለይኩም። ሰምዐ ኣለኻ? እወ፣ ኣህለ ኑራ፣ ተፈደሊ። ኦኬ። ጀዛከላህ ኸይር፣ ኩሉ ሰና ወንቱም ጠይቢን። ኸይር ዘለዎ ረመዳን እንሻኣላህ። ናተይ ሕቶ፣ ሄሎ? እወ፣ ንሰምዓክ ኣለና። የስ። እወ፣ ናተይ ሕቶ፣ ሓደ ሰብ ክፀውም ዘይክእል እንድሕር ኮይኑ ብረመዳን፣ ከብልዕ ኣለዎ እሞ እቲ ደብልዖ ኣብ ሓንቲ መዓልቲ ን30 ሰብ ከብልዕ ይኽእል ድዩስ ወላ መዓልቲ መዓልቲ ከብልዕ ኣለዎ? ጠብዓን ኣብ ረመዳን ክፀሙ ዘይፍቀደሎም ሰባት፣ ወይ ከይፀሙ ዝፍቀደሎም ሰባት ኣብ ሰለስተ ክፍልታት ይኽፈሉ ማለት እዮም። ቀዳማይ ክፍሊ፣ ግዝያዊ ምኽንያት ሃልይዎም፣ ክፍቀዱ ዝፍጠረሎም። እዚ ኸዓ እንታይ እዩ? ኣብ መገሻ ዝርከብ ሰብ ወይ ከዓ ግዝያዊ ሕማም ዘለዎ ሰብ። እቶም ካልኣይ ክፍሊ ኸዓ እንታወት እዮም? እዚ ብጭራሽ ክፀሙ ዘይክእሉ። እንታይ ማለት እዩ? እቲ ምኽንያት ናቶም ግዝያዊ ዘይኮነሲ፣ ናይ ኩሉ ግዜ ምኽንያት፣ ንኣብነት ብሰንኪ እርጋን ይኹን ወይ ብሰንኪ ቀጻሊ ሕማም ይኹን ክፀሙ ዘይክእሉ ሰባት። እዞም ሰባት እዚኣቶም እንታይ ክገብሩ ይኽእሉ ማለት እዮም? ኣብ ክንዲ ዝፀሙ፣ ነቲ ዘይፀምዎ መዓልቲ ንሓደ ድኻ ይቕልቡ ማለት እዮም። እዚ እንታይ ማለት እዩ? ወይ ነፍሲ 30 ድኻ ምቕላብ ማለት እዩ። 30 መዓልቲ ተኾይኑ፣ ወይ ከዓ ንሓደ ድኻ ን30 መዓልቲ ዝኣክል ምቕላብ ማለት እዩ። እቲ ዝወሃቦ ቀለብ ይኹን ወይ እቲ ዝወሃቦ ምግቢ እንታይ እንተበልና፣ just an average meal፣ ያኒ፣ እዚ ክቡር ምግቢ ማለት ኣይኮነን፣ ወይ ከዓ ዝሓሰረ ምግቢ እንታይ ማለት እዩ? ኣቨሬጅ ሰብ ዝበልዖ ምግቢ ማለት እዩ። ያኒ፣ ሩዝ ወላ ስጋ ወይ ሩዝ ምስ በጣጥስ፣ ግምት ሂብካ እቲ ነገር ማለት እዩ። Something that provides a meal፣ ያኒ ሓንቲ ምልእቲ ምሳሕ ይኹን ወይ ድራር ይኹን እትኣክል ክንድኡ ሓሲብካ፣ ን30 መዓልቲ ዝኣክል ንሓደ ድኻ ምቕላብ ወይ ን30 ድኻታት በብመዓልቲ ሓሲብካ ምሃቦም ማለት እዩ። ብኸምኡ መልክዕ፣ እቲ ፊድያ ዝበሃል ነገር ክማላእ ይከኣል። ወላሁ ኣዕለም። ጀዛከላህ ኸይር። ኦኬ፣ ካልእ ሰብ ኣሎ ሕቶ ዘለዎ? ናይ ሓንቲ ሕቶ ናይ ቁርኣን ኣልፈጅር፣ ብዛዕባ ናይ ቅራኣት ኣልቁርኣን ክትዛረብ ነርካ ኣንተ ወይ፣ هل قرآن الفجر ክበሃል እንከሎ ቅድሚ ሰላት ኣልፈጅር ድዩ ወላ ኣብቲ ሰላት ኣልፈጅር እንዳሰገድካ ትቐርኦ ቅራኣ ድዩ ወይስ ድሕሪ ሰላት ኣልፈጅር ዝብል ሕቶ ኣሎ። إن قرآن الفجر كان مشهودا። እዚ ቁርኣን ተጠቕሰ እዩ። እንታይ ማለት እዩ? እቲ ግዜ ፈጅር ዝያዳ ኣጅሪ ዘለዎ ሰላት እዩ። ብፍላይ ናይ ፈጅር ሰላት፣ ናይ ዒሻ ሰላት፣ ብጀማዓ ምስጋድ ብዝያዳ ኣጅሪ ይህልዎ ማለት እዩ። ናይ ፈጅር ከኣ ብዝያዳ ኣጅሪ ይህልዎ፣ ምኽንያቱ፣ ጠብዓን፣ ሰብ ዝድቅሰሉ እዋን እዩ። እሱ ጥራሕ ዘይኮነ፣ ኣብዚ እዋን እዚ፣ ቁርኣን ክቕራእ እንከሎ፣ መላኢካ ዊትነስ ዝገብርዎ ነገር ይኸውን፣ ዝያዳ ኣጅሪ ዘለዎ ይኸውን። ስለዚ፣ ያ፣ ኣብ ፈጅር ሰላት ይኹን ወይ ቅድሚ ፈጅር ይኹን፣ ቁርኣን ምቕራእ ዝያዳ ኣድላይነት ይህልዎ፣ ዝሓሸ ኣጅሪ ኸኣ ኢንሻኣላህ ይህልዎ። ወላሁ ኣዕለም። ኦኬ። ሶ፣ ኣብ ፈጅር ጥራሕ ይኹን እምበር ኣብ እንታይ ዝበሃል ማለት እቶም ዑለማ ኣብ ዝኾነ ጥራሕ ፈጅር ትኹን ክንብል እንከለና ኣብቲ ማለት ኣብቲ ሰላት ረክዓቴን እንዳሰገድካ እንከለኻ ድሕሪ ሰላት፣ ድሕሪ ኣልሓምዱ ይኮነ። እቲ ድሕሪኡ ክኸውን ይኽእል እዩ ወይ ቅድሚኡ ክኸውን ይኽእል እዩ ማለት እዩ። ናዓም፣ ኣልሓምዱ ነፍሱ ቁርኣን እዩ ያኒ። ኦኬ። ያኒ እቲ ኣልሓምዱ ምቕራእ ነፍሱ ቁርኣን እዩ። ወይ ካልእ ሱራ ካብ ቁርኣን ምቕራእ ቁርኣን እዩ። ስለዚ ኣብቲ ሰላት ዝቕራእ ቁርኣን ይኹን ወይ ኣብ ቅድሚ ሰላት ይኹን ወይ ድሕሪ ሰላት ይኹን ኣብ ሰዓት ዝቕራእ ቁርኣን ዝያዳ ኣድላይነት ይህሉ ማለት እዩ። ኦኬ፣ ባረከላሁ ፊክ። ካልእ ሰብ ኣሎ ሕቶ ዘለዎ? ብከምዚ ጌርና ክንድምድሞ ማለት እዩ ናይ ዕልሚ ናይ ሎም መዓልቲ ምስ ሸኽ እስማዒል ሙኽታር ወዲ ሙፍቲ፣ ድሕሪኡ ኣስዒባ ኸይርያ ኣደም ሸሪፍ ክትዛረብ እያ ብዛዕባ እቲ ናይ ምንቅስቃሳት ዝካየድ ዘሎ። ብዱዓ ጌርካ ተኸቲምካልና ናይ ሎም መዓልቲ፣ ባረከላሁ ፊክ። እንሻኣላህ ተፈደል ሸኽ እስማዒል ሙኽታር። طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. رمضان مبارك، والسلام عليكم ورحمة الله وبركاته. علينا وعليكم السلام ورحمة الله وبركاته. بارك الله فيك. በኣርከስ ሕጂ ኣስዒባ ተቐሪባ ዘላ ክትዛረበና ኸይሪ ኣደም ሸሪፍ ካብ ቫንኩቨር፣ تفضلي لو سمحتي. سمعك لنا. السلام عليكم ورحمة الله وبركاته. እንኳዕ ደሓን መጻኽን። እንሻኣላህ ወርሒ ወርሒ ከዓ ብሰላም የራኽበና። ወእንሻኣላህ ኸይር ዘለዎ ረመዳን ያ ረበል ዓለሚን። وفي ميزان حسناتكم جميعا إن شاء الله. ሎማዓንቲ ሒዘዮ ቀሪበ ዘለኹ ብዛዕባ ENC ኮንቨንሽን እንሻኣላህ ነብዘበን ኣብ ካሊፎርኒያ ኣብ በይ ኤርያ ክኸውን እዩ ማለት እዩ። ድሕሪ ዒድ እንሻኣላህ። ኣክቹዋሊ ኩሉ ግዜ ኣብ ወርሒ 7 ይኸውን ነይሩ መስለኒ፣ ግን ቢኮዝ ኦፍ ረመዳን ቁሩብ ድፍእ ኣቢልና ኣለና። ሶ ኣብ ወርሒ 8 ክኸውን እዩ እንሻኣላህ። መብዛሕትኻ ረቢ ይወፍቐና እንሻኣላህ ኣቴንድ ንክንገብሮ። ወኣቴንድ ተገበርና ከዓኒ ዱዓ ክንገብር ነቶም ዝኸዱ ብሰላም ከይዶም ብሰላም ክመፁ እንሻኣላህ። ኤኒወይ፣ ENC ሒዛቶ ቀሪባ ዘላ ናይ ለምዘበን፣ ከም ትፈልጦ ምናልባት ገሌኽን ትፈልጦ ትኾና ገሌኽን ኣይትፈልጦን ትኾና። ብሓፈሽኡ እቲ ጨናፍር ዘሎ ኣብ ENC፣ ኣብ ትሕቲ ENC ዘሎ ዝካየድ ዘሎ ኣክቲቪቲ ብዛዕባኡ ቁሩብ ክዛረብ። ኣለና ናይ መንእሰያት ግሩፕ፣ ናይ ደቂ ኣንስትዮ ግሩፕ፣ እዚ ናትና እዚ ሕጂ ንገብሮ ዘለና ማለት እዩ። ፕሮፌሽናል ግሩፕ ዝበሃሉ ከዓ ኣለዉ። እዞም ሕጂ መንእሰያት ኣብዚ ዓዲ ተወሊዶም ይኾኑ ወይ ካብ ኣብ ደገ ተወሊዶም ኣብዚ ዓዲ ዝዓበዩ፣ ረቢ ወፊቕዎም ኣብ ጽቡቕ ደረጃ ዝበጽሑ፣ ዩኒቨርሲቲ ወዲኦም፣ ኮሌጅስ ወዲኦም ኣብ ጽቡቕ ስራሕ ዝተዋፈሩ ወይ ኣብ መንገዲ ዘለዉ ማለት እዩ፣ ኣብ ኮሌጅ ዘለዉ ሰባት ናታቶም ከዓኒ ሓደ ጉጅለ ኣሎ፣ ፕሮፌሽናል ግሩፕ። ካልኣይ ግሩፕ ከዓኒ ማትሪሞኒያል ዝበሃል ኣሎ ብትግርኛ። ምክንያቱ ቀደም ኣብ ዓድና ያኒ እቲ ሰብ ብሓንሳብ ስለ ዝዓቢ ኣብ ሓደ ቦታ ስለ ያኒ ምስ መተዓቢትኻ ኢኻ ክትዓቢ። ኣብዚ ዓዲ ግን ስደት ምስ መፀ ሰብ ኩሉ ፋሕ ጭንግራሕ ኣትይዎ። ያኒ ካብ ወዲ ዓድና ዘይንረኽበሉ ቦታታት ዝቕመጡ ሰባት ከማን ኣለዉ። ንኣብነት ሕጂ ቫንኩቨር እንድሕር ምስ ቶሮንቶ ከነወዳድሮ ኮይና ኣብ ቫንኩቨር ዘለና 36 ፋሚሊ፣ እዚ ከማን ምስዞም ሕጂ ዝተመርዓዉ ሰባት እንተዘይኮይኑ ዝተረፈ ብዙሕ ሰብ የብልናን። ከም ቫንኩቨር እንድሕር ምስ ቶሮንቶ ከነወዳድሮ እንድሕር ኮይና፣ ስለዚ ስለ ዘለና ሰብ ስለ ዘይፋለጥ፣ እንድሕር ዘይትፋለጥ ኮንካ ክትጠያየቕ ኣይትኽእልን ኢኻ። እንድሕር ዘይትጠያየቕ እንድሕር ኮንካ ከዓኒ ከመይ ጌርካ ንስኻ ያኒ መሰለን ኣብ ሓዳር ንኽትበፅሕ እሞ ወዲ ዓድኻ ያኒ ከማኻ ኣስላማይ ወዲ ዓድኻ ወዲ ባህልኻ ከምቲ ብትግረ ዝበሃል ኣምረካ ሰንቕ ኣብረካ ይብሉ እንዳቦ፣ ያኒ ምስ ዝፈልጠካ ንኽትነብርሲ ከምኡ ዝመስሎ የለን። ስለዚ ነዚ ንምእንቲ እንታይ ሽሙ ነዚ ንኸረኻኸብ ንኽበሃል ነዞም ኣስላም ዘለዉ መንእሰያት ኣብዚ ዓዲ ዘለዉ ኣብ ሙሉእ ኖርዝ ኣሜሪካ ንዓኣቶም መራኸቢ ዝተባሃለ ኩነታት ፈጢራ ማለት እዩ ANC። ያኒ እዚ ምርኻብ ክንብል እንከለና ከኣ ያኒ ምን ኣጅሊ ላህ፣ ያኒ ምን ኣጅሊ ሓጀ ሸርዕያ፣ ያኒ ብሓላል። ምኽንያቱ ሰብ እንድሕር ክምርዖ ኮይኑ ሲ ካብ ደገ ሓላፍ መንገዲ ኣይኮነን ክወስድ። ቀደም እንድሕር ኔርና ኣዴታትና ኣለዉ፣ ኣቦታትና ኣለዉ፣ እንሻላ ኣላሁመ እጅዓልሁም ምን ኣህለ ጀና ያ ረበል ዓለሚን። ነቶም ዘለዉ ያኒ ኣነ ስድራይ ስለ ዝሞቱ እየ ከምኡ ዝብል ዘለኹ። ሶ ያኒ ስድራና የምፅኡልና ነይሮም፣ ኣዝማድና ኣለዉና፣ ኣቦታትና፣ ሓወቦታትና፣ ሓትነታትና፣ ሓታ ጎረባብትና። ኣብዚ ዓዲ ግን ጎረቤትና መን ምዃኑ ከማን ኢና ኣይንፈልጦን ኢና። ኣብ ሓንቲ ቢልዲንግ 4-5 ዓመት ንገብር ግን ኣብቲ ኤሌቬተር ንረኽቦ ሰብ ጎረቤት ድዩ ተቐማጣይ ድዩ ኣይንፈልጥን። ከመይ ጌርና ኢና ሓዳር ክንገብር? ነዚ ነገር እዚ እንታይ ሽሙ ንምግባር ተባሂሉ ኣብ ANC ዳርጋ ውሕድ ዝበለ ዓመት ኣለዎ። ስለዚ ንደቅኹም ከማን ኣብኡታት ንክተሓባበሩ እዚ መልእኽቲ እዚ ንክተብፅሓልና ከኣ ንሕብር ማለት እዩ። ኣብ ዝኾነ ይኹን ኮንቨንሽን ኣብ ዝግበረሉ እዋን ሰብ ተራኺቡ እንታይ ሽሙ ቴሌፎናት ዝቀያየሩ ዘዕልሉ ገለ መለታት ኣለዉ። ሕጂ ግን ኦልሬዲ ኦንላይን ስለ ዝተገበረ ኣብቲ ኦንላይን ሲስተም ናይ ANC enc.org ኣብኡ እንድሕር ኣትዩ ኣብኡ ክረኽብዎ ይኽእሉ እዮም። ብድሕሪኡ ከዓኒ ለርኒንግ ኢንስቲትዩት ከዓኒ ዝበሃል ኣሎ ብዛዕባ ናይ ትምህርቲ። ምኽንያቱ ሓሓንሳብ ኣለዋና ኣዴታት ወላ ዕልሚ ክዕለማ እውን እንድሕር ደልየን እቲ ዕልሚ መብዛሕትኡ ብእንግሊሽ ይኸውን፣ ብሕልፊ ኣብዚ ኖርዝ ኣሜሪካ ዘሎ፣ ወይ ከዓኒ ብዓረብኛ ይኸውን። ዓረብኛ ዘይፈልጥ ከዓኒ ብዙሕ ሰብ ኣሎ። ኣነ ብጣዕሚ የድንቆ እቲ ህዝቢ ናይ ኤርትራ፣ ወላ ዓረብኛ ኣይንፍለጥ ብኣምበረይ ግን ያኒ ብልኢማን ሓታ ያኒ ብኢማን ጌርና ስለ ንሰምዖም ኣነ ዓረብኛ ንፈልጥ ኢና ግን እንታይ ከም ዝበሃል ከም ዘሎ ይርድኣና እዩ። እዚ ከዓ እንታ ስብሓንላህ ረሕመ ምን ረብና ከምኡ ገይሩና ኣሎ ረቢ። ስለዚ ንዕኡ ነዚ ነገራት እዚ ንክነቃልል ብትግርኛ ተፍሲር፣ ብትግርኛ ፍቅሂ፣ ብትግርኛ ብዝተፈላለየ ዓይነት መንገዲ ናብ ዓረብኛ ኣሎ፣ ብእንግሊዝኛ ኣሎ። ኢንስቲትዩት ከፊታ ኣላ ANC። በቲ ዝተዋሃቦ ዘሎ መምርሒ ካብቲ ብኢንተርኔት ጌርኩም ክትረኽብዎ ትኽእላ ኢኽን። ካልኣይ ማሕበር ከዓኒ ረሊፍ ግሩፕ ዝበሃል ኣልና፣ ከምዚ ረድኤት ዝገብሩ ተኣሽሙ ማሕበር ኣሎ። እዚ ናይ ረድኤት ማሕበር ከዓኒ ካብቲኦም ኣባላት ናይ ANC፣ ካብ ፈተውቲ ናይ ANC፣ ካብ ዝፈልጥዎም ሰባት ኣኻኺቦም ብዙሕ ረድኤት ዝተገበረሉ ነገራት ኣሎ። ንኣብነት ኣብ መዓስከራት ናይ ሱዳን ቤት ትምህርቲ ዝተኸፈተሉ እዋን ኣሎ። ከምዚ ናይ መካኒክ፣ ናይ መንዳቕ፣ ናይ ስፍየት ክዳን፣ ናይ ቀዳማይ ረድኤት፣ እዚ ኩሉ ንእስ ንእስ ዝበለ ኮርስ፣ ምኽንያቱ ዓቕሚ ኣየፍቅድን እዩ ዓብዪ ፕሮጀክት ንክግበር። ግን ስብሓንላህ ብተውፊቕ ናይ ረቢ ቤት ትምህርቲ ከማን ናይ ሃይ ስኩል ንደቂ ኣንስትዮ ተኸፊታ። እዛ ቤት ትምህርቲ እዚኣ ንመጀመርታ ግዜ 12 ክፍሊ ወዲአን ግራጅዌት ክገብራ እየን ለምዘበን፣ ወኢንሻኣላህ ኣብ ጃምዓት ክኣትዋ፣ ወኢንሻኣላህ ኣባላት ናይ ANC ብዝከኣሎ ነዚአን ደቂ ኣንስትዮ ኣብ ዩኒቨርሲቲ ዝኣትዋ ሰባት ንክተሓባበሩ ብዙሕ ፕላን ንገብር ኣለና። ክትሓባበር እየ ዝበለት ጓል ኣንስተይቲ ከዓ we are welcome፣ ሕጉሳት ኢና ኣብዚ ነገራት እዚ ክትተሓባበራ። እንደገና እታ ናይ መጨረሻ ዘላትና ማሕበር ከዓኒ ናይ ሓለዋ ጥዕና ማሕበር ከዓኒ ኣሎ። እዚ ናይ ሓለዋ ጥዕና መብዛሕትኡ ግዜ ኣብ ከምዚ ናይ ዓንተወይ ዝገለፅኩ ናይ ቀዳማይ ረድኤት ይኹን ናይ ከመይ ጌርካ መግብኻ ፅቡቅ ጌርካ ተቐምጥ፣ ከመይ ጌርካ ካብ ሕማማት ትከላኸል፣ ከመዚታት ዝኣመሰለ ፕሮጀክት ኣብ ሱዳን ኣሎ ይካየድ ማለት እዩ። ሶ እዚ ኩሉ ዝገልፀልኩም ዘለኹ ያኒ ANC ሲ ያኒ ናይ ኣኼባ ጥራሕ ናይ ደቂ ኣንስትዮ ጥራሕ ከም ዘይኮነት ክሕብር ይፈቱ። ነዞም መንእሰያት ደቅኽን ከዓኒ ብዝያዳ ኣተባቢዕክን ኣብ ANC ንዓኣቶም ንክጥቀሙ ኣብ ዘ ሴም ታይም ከማን ንENC ንክጠቕሙ ንዕድም ማለት እዩ። ሕቶ ተለክን you're welcome. بارك الله فيك خيرية، شكرا جزيلا. ኩሉ ኣሕፂርኪ ኩሉ ጠቒስክዮ፣ ኩሉ እቲ ኣክቲቪታት ዝካየድ ዘሎ። ሓንቲ ነገር ኣላ ከውሰር ዘኪረ። መርሓባ፣ መርሓባ። ሓንቲ ነገር ኣላ ዝረሳዕኩዋ። እዚ ናይ ENC ኮንቨንሽን ካብ ዕለት 15 ክሳብ ዕለት 18 እዩ። ካብ ዕለት 15ን ዕለት 14ን 15ን ነዞም መንእሰያት ጥራሕ ካምፒን ኣሎ። ኣብዚ ናይ መንእሰያት ካምፒን ከዓኒ ብዛዕባ ከመይ ገይሩ ሰብ ንነፍሱ የመሓዳድር፣ ሊደርሺፕ። ከመይ ጌርና ክንትርጉሞ ኢና? ኣብዚኣ ሓግዝና ኮሰር፣ ተርጀማ፣ ሊደርሺፕ። ሊደርሺፕ ከመይ ጌርካ መራሒ ከም ትኸውን፣ ከመይ ጌርካ ትመርሕ። ከመይ ጌርካ ከም ትመርሕ፣ ከምዚ ንትሬኒንግ ንኸገብሮም ተድሪብ፣ ያኒ፣ ኣሎ ናይ ክልተ መዓልቲ ናይ መንእሰያት። ስለዚ ደቅኽን ኣብኡ መፂኦም ክተሓባበሩ፣ ክመሃሩ፣ ክፈልጡ፣ ሓሳቦም ንኸሳተፉ ብኽብሪ ንዕድም። ሰላም ዓለይኩም። ሽክረን፣ ሽክረን፣ ባረከላሁ ፊኪ። ከም ዝበልክዎ ኩሉ ዓጢኽዮ፣ ኣሕፅር ኣቢልኪ እቲ ኩሉ ብኣስፊሕክን ክትፈልጣ ትደሊኽን ኢሜይልክን ሃባና፣ ኢሜይል ጌርና ንሰደልክን። ናይ ሎም መዓልቲ ከማን ዕልሚ ሸኽ እስማዒል ሙኽታር ወዲ ሙፍቲ ዝሃቦ ከማን ብሸሪጥ መሊእናዮ ኣለና። እዚ ዌብሳይት ይመልኦ ኣሎ። እንተ ደኣ ክትሰምዕዎ ተደሊኽን ኢሜይል ግበራልና ንሰደልክን። ድሉዋት ኢና ክንሕግዝ፣ ዝኾነ ምትሕብባር፣ we welcome it። ካልእ ሕቶ ካልእ ተዘይብልክን፣ ሰዓት ኣኺላ ስለ ዝኾነት። ሓንሳብ፣ ሓንቲ ነገር፣ ኦኬ። ፎር ኤግዛምፕል ንመጻኢ ግዜ፣ ያኒ ኣነ በዚ ናተይ ሓሳብ ዘቕረብኩዎ ብዛዕባ ጥዕና ክንዛረብ ስለ ዝኾንና፣ ብዝኾነ ይኹን ሕማም ዓይነት ዘሎ፣ ብዝኾነ ሕቶ እንተለክን፣ እዚኣ ነገር እዚኣ ኣቕርባልና እንድሕር ኢልክናና ዝሓሸ ይመስለኒ። ያኒ ንሕና ብዝከኣለና መጠን፣ ኢንተርኔት ጌርና ዲና፣ መጻሕፍቲ ኣንቢብና ዲና፣ ወይ ነቶም ስፔሻል ኣብቲ ሕቶ ተሓቲቱ ዘሎ ኣብኡ ብዝያዳ ዓይነት ፍልጠት ዘለዎም ንዓኣቶም ኮንታክት ጌርና ዲና ተዳሊና ንክንቀርብ ንዝመጽእ ዘሎ ግዜ ማለት እዩ። ስለዚ እንድሕር ሓደ ዓይነት ናይ ሕማም ኣሎ ኮይኑ ክትፈልጥኦ ትደልያ ብዝለዓለ ደረጃ ካባኻትክን ተመጸ ዝሓሸ እዩ። እንተዘየሎ ንዝመጽእ ዘሎ ወርሒ ብዛዕባ ብዝሒ ደም ክንዛረብ ኢና እንሻኣላህ። ግን እንድሕር ካልእ ነገር ኣሎ ክትፈልጥኦ ትደልያ፣ you are welcome። በቲ ዝበልክናና ክንከይድ። ኦኬ። ባረከላሁ ፊኪ ወጀዛኪላሁ ኸይር፣ ኸይርያ። እምበኣርከስ ከም ዝበልናዮ ዝኾነ ሕቶ ተለክን፣ ደውላልና፣ ኢሜይል ግበራልና፣ ፍለጣና ዳሕራይ እንሻኣላህ ክንተሓጋገዝ። እሞ ኣብዚ ክንዓጽዎ ኢና፣ ዱዓ ድኹል ረመዳን ገይረ ክንዓጽዎ እየ፣ ዱዓ ጌርና እንሻኣላህ ኣብቲ ዱዓኽን ኣይትረስዓና። ኩሉ ግዜ ድሕሪ ረመዳን ኢና ክንራኸብ፣ ማለት ኣብ ግዜ ረመዳን ኣይክህልወናን እዩ ሓለቓ። ድሕሪ ረመዳን ብኸይር የራኽበና እንሻኣላህ። እሞ ዱዓ ድኹል ረመዳን፣ ኣሚን በላና። اللهم أهله علينا بالأمن والإيمان والسلامة والإسلام والعافية المجللة ودفاع الأسقام والعون على الصلاة والصيام وتلاوة القرآن. اللهم سلمنا لرمضان وسلمه لنا وسلمه منا، تقبله منا برحمتك يا أرحم الراحمين. اللهم يا رب نسألك باسمك الأعلى الأعز الأجل الأكرم أن لا تدع لنا ذنبا إلا غفرته، ولا هما إلا فرجته، ولا دينا إلا قضيته، ولا حاجة من حوائج الدنيا والآخرة إلا وقضيتها برحمتك يا أرحم الراحمين. اللهم صل وسلم وبارك على عبدك ورسولك محمد، وآخر دعوانا أن الحمد لله رب العالمين، والسلام عليكم ورحمة الله تعالى وبركاته. ኣብ ዘለኽን ሃለኽን ራህዋ፣ ጥዕና፣ ሰላም፣ ኸይር ምሳኽን ይኹን። ወሰላሙ ዓለይኩም ወረሕመቱላሂ ወበረካቱ። ሓፍትኹም ከውተር ዓብድራሕማን። جزاك الله خير، الله في ميزان حسناتك.